أدي كل جزء ودي إذا وصاي زلا قال تسفاي تهبا سبع عد وصاي يأمنني أبزي كاب زلوا أقوالات مرز كنا مرعوك عد ما خاي خير يزلو تبلن نبرت أنا جن أزاني عزوخ صارون معالتاوي فتوى كأيوني من رخابنا مزنقعو نعخان نسدراخان كي يشاق لكم نتعم منا بروز صباحيو تبلني كاو لبي أعمنا كاو لبي أفكرا بلبي أهرفا جن بهانك أو تزبيع كاب أوطاي كال إتقوال زلاي مسلن كاب أوطاي أب كال إتسبيت زول لدي مسلن تاريخي جمر قدم 10 عاماتيو شعو تمهارا يونيفرسيتي نيرا حدا مشت ناي بحتاونت سمعت تسمعني ناب فيسبوك آتيه كبرابر كلخو أبتي سبات كتفلطوهم تخليوكم زبل كفل فيسبوك حانت تسألي نعيني قمتي تحزتو قال عدايا تقرنيا تزاراويت صلي منويح صغري تحت زبله في شختاز تلابست نست قال انستيتي سلامي لصحف كلها ملص ختبني لكو اي تصبخون مخنياتو تاريخ غص فيسبوكا امريكا كم تنبر يزغلص انا دما بزياب عدي مصايعو زي تفلته دخاتم هراي جن دحر 2 ساعات فيسبوك انكو حقوها سلام كما يلخا زول ملسي سددت لي اذا حد صار صحفت ملختي هيوتين 10 عامات كتاسري ايله فصيمه يحسبكن كابتا معلتتي اجميرنا مصحافه يقارصنا مجمريا بصحف صنيحو بدمصي كابو دما بفيديو اذا نمصوعو كطعمني سارون يليا زلخ ملكعا دمصا لعل كله كعا عدلا صبق هيوان ركبنا طعم كخون كلو نعاي نهيوتي ترغم هيواتو ترفا بسدت تسرحلو نتمهارلو نصبي بغزيا نعايا تبنن نيرا أنا ون كساب حزي زي تزارب كوا مشتراتي نع أكافل كوا كلتنا بفقر ودانا رحقات من قد دينورن كلتا أمرن كلتا لبن جن حدا خوينا منيرم يونيفرسيتي ودي اسرح حازكو زرخبا زنوركو اتات نشتو كوان تنورت صارون جن نعايز اللوا خبري عبي نيرو يوني ات گنزبا يكونن زقدسني اتنا عايز لك فقرن تجهاتن يوتيوب لنا نبرت ገንዘብ ይብልካኒ ላክ ጸለኒ ወይ ፍቅርና ትረቱ ኸን ሲትረፍ ዘጫዋጭቀና ገንዘብ ተቀበለኒ خሰደልካ አይፋሊ አኽለኒ ይዝብል ነይሩ ሓደ ምሸት በቪዲዮ ክንዛረብ ከለና አዒንታ ንውዓት መልእም ሪአዮም እንታይ ኮን ክሳሮነ ኢላ ሓተትኩዋ ንሳ ድማ ዮኒ ኣብዛ ዓዲ በይንኻ ምዃን ሰልጅኒ ስድራይኩም ርዑይ ደልየለው እቲ ዝመረጽለይ ዘለው ሰብ ድማ ንዓይ ትርጉም የብሉን ኣነ ንዓኻ ጥራይ እዝደሊ كتصبين نديخا كتبل حتتتني شعل بي كاب درتي كوتصي يدليو شعل بي كاب درتي كتوتصي يدليا تحقواسي لعلي سمعيتي ديبو خقواتا صورا صقمني جن كعا كراغع نيرني دمي لعلي لمود النا تزاورة تركتها لبي بندادة تسرح طحنو توصعو دمصي بزنع عوتان نادكرة بعلي توقاتا صركوو رجع مسولكو تأمتا كيبلكو كساب مودات عالم كصبيك يساروني الى حغوسي تشكم نبعات عينتي قصص بلا نساون مصوعه توتلي انا ونا بعد مصي باكل تراخيبنا ولدي امينه بحال عدنا خبيرنا كساب نمرعو تامينه خصبيكاي نخالق سب ايطمتني يلاتني امينه يا بملء لبي كابتا معلتتي اجميرو هيوتي كله نعا اطراي كونه عمتات حلفو 1 عمت 2 عمت 3 عمت 10 عمت محازوتي كلهم تمريعم ولدو أدي كل جزء ودي إذا بوصعي زلا قال تسفاي تهبا 7 وصعي أي أمنون يوم أبزي كاب زلو أدك أنستيو مرز كنمر عوكات ولن نورت أنا قنا أزاني عزوخ صارون معالتاوي افتو كأيوني من رخابنا مزنقعو نعاخن سدرخان كي يشاقلكم طعم النابرو صباحيو تبلني طعم النابرو صباحي تبلني برت كاب لبي عمنا كاب لبي أفكرا بلبي حرفا بهانك أو تقعصبيا كاب أوصاي قال زلاي مسلنن كاب أوصاي فرزول مسلنن كاب أوصاي كاب كال إتيوان زولدي مسلنن كما إلى نخالق سوكت تخيل نعا أمصباي مالت نعي هيوت من مكار فقر مخبار حدار متتاح مسيل يسمعني
ካብታ ዝተላለናላ መዓልቲ ሰሙን ወርሕን ዓመትን ክሳብ 8 ዓመት ኣብ 24 ሰዓታት ብውሕዱ 2 ሰዓት ንራኸብ ኢና እዚ ብድምፅን ብምስልን ማለት እዩ እምበር ብመሰንጀር ምጽሓሓፍስ በቢ 3 ሰዓት ኣፈላላይ ኢና ንራኸብ እዚ ኩሉ ዓመት እሞ ድማ ከክሽዑ እናተደዋወልና እናዋጋዕና ሓደ መዓልቲ ኳስ እነዋግዐሉ ኣጀንዳ እንመላለሶም ቃላት ተጸጊምና ኣይንፈልጥን በብመዓልቱ ሓደሽተ ቃላትን ኣገላልጻ ፍቕራዊ ስምዒትን እናመሃዝና ኢና ንሓድር ዘረባና ይምኖ ምርኻብና ይስልችው 8 ዓመት ሙሉእ ብማዕደን ብስልክን እናተራኸብና ፍጹም ተሰላችና ኣይንፈልጥን ኣብ 9 ዓመትና ግን እንራኸበሎም ሰዓታት ናብ መዓልቲ ምቕያር ጀሚሩ ሳሮን ከም ቀደም ኣይኮነትን መልእኽቲ ክሰደላ ከለኹ ትሪኦ እሞ ድሕሪ 2 መዓልቲ ትምልሰለይ ክድውል ከለኹ ኣብ ስራሕ ኣለኹ ሕዚ ደኺሙኒ እዩ ጸኒሐ ክድውለልካ ትብለኒ ኣነ ድማ እቲ ኣብ ኣሜሪካ ዘሎ ናይ ስራሕ ጸቕጢ ኣብ ግምት እናእተኹ ደረጃ ወሲኾም ዶ ስራሕ ኣጽዕቖምላ እናበልኩ ንባዕለይ ከረጋግዕ ፍትን ውሽጠይ ሕማቕ ከይሓስብ ፍቕርና ናብ ጥርጣረ ከይኣቱ እወንታዊ ግምት ጥራየ ዝግምት ሳሮን እውን ስራሕ ጽዕቑኒ ደኺሙኒ ካብ ምባል ወጻኢ ሓድሽ ምልክት ኣይረኣየትንን ከምዚ እናበልና ዳርጋ 2 ዓመት ገበርና ኣዝዮም ዘይምነው 8 ዓመታት ተጎዝጉዝና ዝተሰላቸወን ናብ ጥርጣረ ዝወደቐን 2 ዓመት ኣሕለፍና ኣብቲ ቀዳማይ ዓመት ብፍላይ ኣብ ናይ መጀመርያ መንፈቕ ኣብ 2-3 መዓልቲ ካብ ፍርቂ ክሳብ 1 ሰዓት ነዋግዕ ነርና ኣብቲ ካልኣይ መንፈቕ ርክብና ዳርጋ ናብ ሰሙን ተናዊሑ ኣብ ካልኣይ ዓመት ዳርጋ ብ 3 ሰሙን ኣብ ወርሒ ካብ 30 ደቂቓ ዘይነውሕ ግዜ ጥራሕ ንራኸብ ነርና ዋላ ከምኡ ኮይኑ እውን ግን ሕማቕ ኣይንዛረብ ነርና ምኽንያት ምጥፋኣ ጽዑቕ ስራሕ ምዃን እያ ትነግረኒ ምኽንያት ምጥፋኣ ጽዑቕ ስራሕ ምዃን እያ ትነግረኒ ውሽጠይ ንኸይጉዳእ በቲ ትብለኒ እየ ዝኣምን ነይረ ምእንትኡ ኣጥቢቓ ሓቲተይ ኣይፈልጥን ሓደ መዓልቲ ኣብ ኣሜሪካ ዝነብር ሓደ ዓርከይ ብሃንደበት ደወለለይ ዮኒ ከመይ ኣለኻ በለኒ ድምፁ ጽቡቕ ኣይነበረን ፍርሓት ዝመልኦ እዩ ነይሩ ደሓኒ ዓርከይ እንታይ ደኣ ደሓን ዲኻ በልክዎ ክብሮም እዩ ዝበሃል ኣነ ብዝነገርክዎ ፍቕርና ይፈልጦ እዩ ዝነብሩሉ ግዝኣት ዝተፈላለየን ዝተረሓቐን ስለ ዝኾነ ግን ተላኺቦም ኣይፈልጡ ንሓዳር ምዝንጋዕና ጥራይ እዩ ዝኽርየለይ ነይሩ ክብሮም ደው ኢሉ ጉዳይ ጥዕናናን ስድራናን ምስ ኣዋጋዕና ኣብ መንጎ 10 ሰከንድ ዝኸውን ስቕ በለ እታ ስቕታ ንዓይ ክንደይ ከም ዝኸበደትን ከይተሓቱኒ ስቕትኡ ብእወንታ ክትርጉም እናሓሰብኩ ደጋጊመ ሄሎ ኔትወርክ ድዩ በልክዎ ኣረ ኣለኹ እየ ምስ ሳሮን ባ ከመይ ኣለኹም በለኒ ንምንታይ ከም ዝኾነ ከይተፈለጠኒ ልበይ ኣብ 2 ተገምዐ ኣብ ከባቢ ኣፍንጫይ ብጽዖ ግንባረይን ኩርቲ እዝነይን ብርሃጽ ጥምቕ በልኩ ሳሮናይ ከም ቀደማን በጃኽ ዳርጋ ብወርሒ ሓፂር ግዜ ጥራይ ኢና ንራኸብ ዘለና ኢለ ቅድሚ ዘረብኡ ምስማዐይ ዳሃይ ደይብልካን በልክዎ ሽዑ ክብሮም ነዊሕ ተንፊሱ እንታይ ከም ዘጥፋኣ ግን ኣይትግምትን በለኒ ከይ ሓታ ፈሪሐ ከይ ግምት እውን ፈሪሐ ዋላ ሓደ ዝሓስቦ የብለይን በልክዎ ደጊሙ ነዊሕ ተንፊሱ ብሓቂ ለዋሂኻ በለኒ ድሕሪኡ ዝተፈግአ ልበይ እንትደም ተሰምዐኒ ብዛዕባ ኣካሓቶ ኾነ ነዊሕ ክነዋግዕ ዓቕማ ይረኸብኩን ክምለሰካ ኢለ ስልኪ ኣብ እዝኑ ዓፀኽዋ ናይ ሳሮን ፎቶ እናቐያየርኩ ረኣኹ ብድምፅን ጽሑፍን ንመላለሶም ዝነበርና ዕላላት እናቐያየርኩ ሰማዕኽዎም ኣንበብክዎም ከምዚ ኮይና ከይበለኒ ባዕለይ ገሚተ ሕርርኩም ትርበልኩ ቅንያት ኣይቐነኽዎን ክብሮም ደጋጊሙ ደው ኢለይ ነይሩ ኣየልዓልክዎን ኣብ ሳልሳይ መዓልተይ ቀልበይ ገዚአ ስምዒተይ ተቋጻጺረ እቲ ዝኾነ ክሰምዕ ንባዕለይ ኣዳለኹ መርደአይ ክሰምዕ ከዓ ደወልኩሉ ኣጋጣሚ ኣብ ስራሕ ግድን ነይረ የልዓለንን ድሕሪ 30 ደቂቓ ባዕሉ ደወለለይ ሳሮን ቅድሚ 1 ዓመትን 6 ኣዋርሕን ኣቢላ ሓዳር ከም ዝገበረት ሕዚ ወዲ 1 ዓመት ቆልዓ ከም ዘለዋ ጋእ ከይበለ ነጊርኒ ብውሕዱ ባዕለይ ኣረጋጊዐ ስለ ዝነበርኩ ኣይሓደሸንን ከመይ ከም ዘረጋገጸ ሓቲተዮ ብዝርዝር ኣረዲኡኒ ኣጽናዕኒዑኒ ቁርብ እንተኾይነ ንወለደይ ቅረተ ሓቲተ ቀልጢፋ ሓዳር ክገብር መኺርኒ ስልክና ዓጺና ቀስ በቐስ ባዕለይ ኣጽናዕኒዐ ክድውለላ ወሰንኩ ብዙሕ ግዜ ስልካ ነኺ ኣቋሪጸዮ ኣብ ፌስቡክ ጽሒፈ ኣብ ዋትስኣፕ ድምፂ ቀሪጸ ደምሲሰዮ ሓደ መዓልቲ ግን ጨኪነ ደው ኢለላ
ኣልዕላትኒ ምሽጥራ ከም ሰማዕኽዎ ብድምፀይ ፈሊጣትኒ ዮኒ ቅሬታ ገበረለይ ህይወት ኣብዛ ዓዲ ንስኻ ከም እትሓስቦ ቀሊል ኣይኮነን በይነይ ክነብር ኣይከኣልኩን ንዓኻ ክነግረካ ኢለ ግን ክጎዳእካ ስለ ዘይደለኹ እየ ስቕ ኢለ ሓሊፈዮ ኣብዚ ስምዒተይ ከርዊ ኢለ ዝጀመርክዎ ርክብ ናብ ፍቕሪ ተሰጋጊሩ ሕዚ በዓልቲ ሓዳር ኮይነ እየ ወሊደ የቕሬታ በዲለካ እየ ብውሕዱ ክነግረካ ነይርኒ ንስኻ ጽቡቕ ሰብ ኢኻ ጽቡቕ ህይወት ይግጠምካ ፈጣሪ ክሓስካ በዲለካ እየ ኢላትኒ መልሰይ ክትሰምዕ ቁርብታ ኣይኮነትን ይመስለኒ ፈትያ ከም ዘይገበረቶ ሕንቕንቕ እናበለት ቻው ኢላ ዓፅያትኒ ደጊመ ክድውለላ ኣይተረኣየንን እንታይ ከኽብላ ንባዕለይ ናብ ምጽንዕ ንዓኣትየ ዝባኾኑ 10 ዓመታት ብፍላይ ስራሕ ሒዘ ባዕለይ ክኢለ ዘጥፋእኽዎም 6 ዓመታት ኣሕዘኑኒ በቃ ንቐጻሊ እንታይ እየ ክኸውን ኣይፈልጥን ግን ኣይዓብድን ባዕለይ ኣይጐድን ን10 ዓመት ብማዕዶ ዝራረብክዎ ፍቕሪ በቃ ኣብዚ ኣብቂዑ ነገሩ ከም ትሳሮን ዝነገረትን እንተኾይኑ ብስልክን ማሕበራዊ ሚድያን እያ ምሳይ ኣብ ፍቕሪ ነይራ እምበር ኣብ ዓራት ምስ ወዲ ካብ ትድቅስ ነዊሕያ ገይራ በቓላ እምንቲ ብተግባር ግን ካልኢት ስለዚ ሕዚ ናተይ ሓድሽ ህይወት ከመይ ክኸውን እንድዒ ምስ ሳሮን ዝነበረና ርክብ እምነትካ ብዝገፍፍ መልክዑ ተዛዚሙሎ እዚ ታሪክ እዚ ክነግረኩም ከለኹ ክትድንጉጽለይ ኢለ ኣይኮንኩን ሓደ ነገር ክትመሃርሉ ኢለ እምበር ኣብዚ ናይ ሶሻል ሚድያ ዓለም ሰባት ዝህቡኹም ምስሊ ጥራይ ኣይትእመኑ ከምዚ ግበሩ ኣይብለኩምን ግን ከይትጉድኡ ኣዕሪኹም ተጠንቀቑ ለባማት ኩኑ ኣጋላቢጥኩም ሕሰቡ ኣስተውዕሉ ወዲየ ክቡራት ተኸታተልትና ከምዚኦም ዝበሉ ትሕዝቶታት ናባኻትኩም ንኽበጽሑ እሙን ዛንታ ዩቲዩብ ቻናል ሳብስክራይብ ግበሩ እዚ ትሕዝቶ እንተፈቲኹምዎ ድማ ኩሉ ክሰምዖ ሼር በልዎ ምእንታን ክመሃረሉ ሰላም ብኻሊእ ትሕዝቶ ክሳብ እንራኸብ ደሓን ቀኒታ